በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስትራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዘለኹ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥሪ ዕለት 4 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይሕንበብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 4 ጥሪ ስንክሳር ወላዲተ አምላክ ኪዳነ ምሕረት አደይ ልሳነ አንደበት ክነኒ ቅዱስ ዮሐንስ ፍቁረ እግዚእ أملاخنا مرحنا يسوع كريستوس أب قدوس وانجيلو كم زنجرنا أب منجست سمايات عبي سب وانجيلاوي يوحنسيو إزي قدوس هواريا كاب زبدي وسن كاب مريم باوفوليان تولدو أب كبابي قليلة حبيا جنا أب قبزنو نمرهاني ألم تختلو قدوس يوحنس كاب هواريات قدمو نقويتها كاب مختالو حالفو بزخوانا مخنيات كاب قنو أيتفعن نبرة سلنصنعون صبغناي فقر حلناون هزان كله دما بأحواتو هواريات موغوس لعرز بلأيو قويتانا سقاب اقرا مسكال سلز تقتلا ندنجل أمي بيتنا تقبلا مس أمي بيتنا نعسر تحمشت عمتات قمت كله مزقبة مستير كونا كاب ديك سبت راح زي كونا كابلو علان ملاختون معارق العل زبلا أيو سبك بقع كله نملاختي كرئي كالو نقدس يوحنس كن ملاختي كرئيو يخبدو منبرا كاب فترة وجن كاب عد برهان مبرهان كتسيلو كبر نسيو قدس يوحنس أبن اشتي اسيا نشوعة تابعة كريستيانات كم السبقة يفلت ازي قدوس دحرناي قويتانا عرقت نسبع عمتات أبز مدريك نبر كاللجن زبزح جزئو زحلفو أب إفسون أكبابي إيو نزم أحزاب دما نب كريستيان ممسا بأفن بمصحفن دخيمو إيو سلسة ملأختات ما دما رأي يوحنس وانجلن صحيف اللوم إيو هيوت سلسة بخلوم نسوم جن بزح السقيوو كاب إسات سجاب سحلت سجاب مجاز ون أب إرجانو بصحو إيو نسو جن بتعجسو جنزبو جيروم إيو بركة يحضرنا قدس يوحنس أب إفسون إذا إفسون زبلوا هاجر تركب أقدمان إشتو أسيا حجر ما تركي أكبابي كون كله بزحات هواريات مهيرهم لا يوم إذا كوينو جن زدل لوتي زمسأ سلا زين بلد قدس يوحنس كغير تنسأمو كاب مأكل دك مزامرتو قدس أبرا كروس كاب 7 كلتن أرد اتحاد إيو أخدتلو انداز اللي أب مركب تسافرو مو هواريات أبو مكرانياتات إيوم أمو معبل تلعالم لحرو قرب دما مركبهم بيت معبل تبتاتنا قدس أبرا كروس أبلعلي سبار تسافرو نابتا حانتي دسيت بتحمو كاب نصه ممهرو قدس يوحنس سلا استفالي جن بخيا فقر اجزي جن بزي مقبن ماين أب بحري ناربع معالتي كأنيا نسو بفتعريو فقرس زم استمستا نبر أمو زي ممقابو أي قد أون أما بال4 معالتي جن نابود مزمرو زلو دسيت بتي معبل بصحة كلتيهم قدسان دما تدلاليهم ترخبو بتعم دس إلوهم دما نفتاري أمسكنو أملاخهم نبز دسيت زمزقهم بطبابو إيمو كزاواورو كلو كل التناقر أستوعالو كأدماي نبرتي إتا دسيت زملخو طاوتيو كالايت دما مبزحتيهم ناي بيت منقستي ولد إيوم رومنا زبلو حانت سبيت دما نزم كلهم عندما جبت تمحادر نبرت إذا قدسان أبتي بوتا بدقتا تمرت وانجيل انت مهيرمم كم زي قبلوهم سلستردو كالئ ميلا حسب أمو كم زي حسبو دما نبت أمي بيت رومنا كيدم ببارنة تقصرو نرومنا قدم ناي أبقي بارس نبرنا سباتنا سلزبلوا كلتيهم قدسان إسات عندادن جندا حاصابن جبروم نسمعين نمدرن زخبدو أزم قدسان نزقحادو كملسو منتي ببارنت قفعي تقبلو يمكر ويكا نمأمني ويكا نمرقاقتي جيزة مسبت حدما حدا قطامي تفترة
እዞም ቅዱሳን ዮሐንስን አብረኮሮስን ናብ ቤት መሕፀቢ ከኣትዉ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ እየ ኢሉ ክጎይ ክብል ንወዲ ንጉስ ረጊጹ ቆተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ክትሳለቑ ኢኹም መጺኹም ብምባል ንቅዱስ ዮሐንስ ወልደ ነጎድጓድ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሃዋርያ ግን ነዚ ተሓገሰ። ብጽፍዒት እናብ ጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስም ኣተንስኦ። በዚ ግዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሐንስ ሰገዱ። ንሱ ግን ንኹሎም ኣተንሲኡ ትምህርቲ ሃይማኖትን ፍቕረ ክርስቶስን ሰበኸሎም። ብስም ስላሴ ኣጥሚቑ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሰት ዝነብሩ ሰባትን ክታብ መልእኽቲ ጸሓፈሎም። እዛ መልእኽቲ ሎሚ ካልአይቲ ናይ ቅዱስ ዮሐንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሐንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትምለኽ ኣርጤምስ ወይ ከዓ ኣርጢሞስ ዝብልዋ ጣዖት ነበረት እሞ ኣርጤምስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊ ሰብኣያ እዩ ከም እትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቁ ገይሩ እዩ ጨሪሱ ዘጥፍኣ ግን ቅዱስ ዮሐንስ እዩ። ኣብቲ ቦታ ግን ብዙሕ ግፍዒ በጽሖ፣ በርካታ ተኣምራት ድማ ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረከት ይሕደረና። ናይ ፍቕሪ ሃዋርያ ቤተ ክርስቲያን ንቅዱስ ዮሐንስ ናይ ፍቅሪ ሃዋርያ ትብሎ። ንሰብዓ ዘመናት ኣብ ናይ ስብከቱ ስለ ፍቕሪ ብዙሕ ምሂሩ እዩ። ፍቕሩ ድማ ብተግባር ኣርእይዎምን ምሂርዎምን ኣብ ደቂቅ ድማ ደቂቅ ተፋቀሩ በበይናቲኩሙ እዞም ደቀይ ነንባዕልትኩም ተፋተው እንዳበለ ይሰብኮም ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቕሪ ፍጹም ዝተፈለየ እዩ። በዚ ምክንያት ድማ ጎይታ ኣብ ዝዓረገ ግዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስወር የብለይን በሎ። ቀጺሉ ድማ ብንጹህ ኣፉ ሰዓሞ። ሊቅ ድማ ከምዚ ባሎ፣ ሰላም ለኣፉከ ለዮሐንስ ዘሰኣሞ ንጹህ ህሊናሁ ወልቡ ለአይነ ፍትወትከ ሶበ ኣደሞ ከም ዝበሎ መልክዓ ኢየሱስ ቅዱስ ዮሐንስ ምስ እመቤትና ፍሉይ ፍቕሪ ነበሮ። ንሳ ከም ወዳ ትፈትዎ፣ ንሱ ድማ ከማዲኡ ልቡ ስጋብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ስለ ዝኾነት ናይዚ ኩሉ ጸጋን መዓርግን ናይ ምብጽሑ ምስጢር ግን ድንግል እያ፣ ድንግል ማርያም እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእክቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ሰነ ጎለጎታ እውን ዝጸሓፎ ንሱ እዩ። ድንግል ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳ እውን ስዒማ ሓቒፋቶ ዓረፈት። ሊቃውንቲ ድማ ነዚ እንዲዮም ብንጹህ ከናፍራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሐንስ ቀዳሚ ስኢሞትየ ማርያም ድገሚ ዝብሉ ዓብይ ቅዱስ ዮሐንስ ሃዋርያ ዕድሜኡ 9 ዓመት ኣብ ዝኾኖ ግዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ኣበይ ከም ዘሎ ዝፈልጥ ሕያዋይ ፈጣሪኡ ጥራይ እዩ። ቅዱስ ዮሐንስ ወንጌላዊ ፍቁረ እግዚእ ወንጌላዊ ሃዋርያ ሰማዕት ዘእንበለ ደም ኣቡነ ቀለምሲስ ምስጢራት ዝረአየ ታኦሎጎስ ነባቢ መለኮት ወልደ ነጎድጓድ ደቀ መለኮት መው ምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁፅረ ገጽ ዘረፈቀ ውስተ ህፅኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልኡለ ስብከት ምድራዊ መልአክ ዓምደ ብርሃን ሃዋርያት ትንቢት ቀርነ ቤተ ክርስቲያን ኮከበ ከዋክብት ነባቤ መለኮት ቅዱስ ዮሐንስ ወልደ ነጎድጓድ በዚ ዕለት ይኽበር። ኣብ ልዕሊ ቅዱስ ዮሐንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳ ጎይታናን ኣምላኽናን ኢየሱስ ክርስቶስ ፍቕርን ከኣባና እውን ይሕደር ኣሜን። እዚ ዕለት
نهاوريا قدوس يوحنس فلسطو إيو بركة يحضرنا آمين. أبونا ملك صديق زوا شرع أب قدامهم نستقبر سب حمد زي بلعو صديق ميدا أبونا ملك صديق ناي وشرع أبونا ملك صديقن كلتيهم استفرالي يوم إذا ناي لما عنتي ناي وشرع أبونا ملك صديق كابابهم كاب زكراسن كابادهم سنة كريستوسن استولدوا كوينهم أبونا ملك صديق زوا شرع تولد هاجرهم قجام وشرع قون كله بعبي تقادلون بشماتن زغلغلو أبزيو ديقنان كشنان كاب جبسي تقبلهم أب وشرع سلس عامت بشمات أغلغلو إذا صادق زفلطلو عبي تقادلهم أب هيوت زمانهم كل جزي عربي زغفلو نبرو ناي مدهاني ألم 13 حمامات مسكال بمذكر نرؤسهم بدون قلا اندقصلو كاب قصلهم كيعرف كاب قصلهم دما نيعواف يمقبو نبرو أوشت 4 معلتي حانت جزي طرح ما يستيو نبرو رديت بركة محلرنا بصلتهم يمحارنا آمين ليكن ጥሪ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሐንስ ሐዋርያ ፍቁረ ጊዜ አባ ናርዶስ ጻድቅ ዘደብረ ቢዘን ቅዱስ ጊዮርጊስ ቅዱስ ማርቴና ወርሓዊ በዓላት ድማ ቅዱስ ዮሐንስ ወንጌላዊ ቅዱስ እንድርያስ ሐዋርያ ቅዱስ ሶፊያ ሰማዕት ቅዱስ ዮሐንስ ዘሐራቅሊ ሰማዕት አሜን በረከቶም ይሕደረና ምስኩላትና ናይ ዕለት 4 ቅዱሳን ምስኩላትና ይኹን አሜን ለይኩን كم أون حمشت طري سنكسار نقصل بسم آب وولد منفس قدوس أهادو أملاك آمين حمشت طري أو نجور منفس قدوس ورحوا بعلم بركة محضرنا آمين نقعنا بقدوس ماتيوس نداين قدوس أو سجونيوس أرجاون عمتاونا عرفتي بعل بسلامة بصحنا آمين قدوس أبا ماتيوس እዚ ቅዱስ አቦ ኣብ ቤተ ክርስቲያንና በዓል ዓብይ ስም እዩ ብፍላይ ኣብ ትርጓሜ ወንጌል ከም ኣብነት ክጥቀስ ከሎ ናይ ተኣምረ ማርያም ስርዓት ብምቕራቡ ኣብ ናይ በዓላት መቅድመ ተኣምር ስሙ ኣሎ እዚ ቅዱስ ንእመቤትና ብዝነበሮ ፍቅሪ ድንግል ኣደ ብርሃን ብዙሕ ግዜ ትግለጸሉ ነበረት ቅዱስ ማቴዎስ ግብፃዊ ኣቦ ክኸውን ከሎ ዝነበሮ ኣብ ማእከላይ ዘመን ማለት ኣብ 14 ሚእቲ ክፍለ ዘመን እዩ አቤቱ ድማ ቁንዓት ወለድን ያዕቆብ ዝባል ሓውን ነበሮ ሓደ መዓልቲ ኣዲኡ ነዚ ቅዱስ ጸኒሳ ከላ ዝበቕዑ ኣበው ንከብዳ ኢዳ ነሲኦም ንከብዳ ማለት ነትቆልዓ ኢድ ነሲኦም ቅዱስ ፍሬ ኣብ ውሽጢ ማህፀንኪ ኣሎ ከም ዝበልዋ ይንገር ቅዱስ ማቴዎስ ካብ ቁልዕነቱ ናብ እግዚአብሔር ካብ ምግስጋስ ንቅዱስ ቃሉ ካብ መምሃር ብዝዘለለ ካልእ ሓሳብ ኣይነበሮን ኣብ ዝጎበዘ ጊዜ ድማ ወለዱ ተኸታቲሎም ብምዕራፎም ምስሓው ያዕቆብ በይኖም ተረፉ ብዙሕ ናይ ወለዱ ሃብቲ እኳ እንተነበረው ቅዱስ ማቴዎስ ግን ስለ ምክፋል ኣይሓሰበን ብዘይካ ዝለበሳ ጨርቂ ካልእ ከይሓዘ ናብ በረኻ ገስገሰ ኩምንኩስ ድማ ናይ ደብረ ቅዱስ ኣቡፋና ኣበው እንተሓተቶም ኣይከውንን በልዎ እቲ ምኽንያት ድማ በቲ ጊዜ ንሓው ይፈልጥዎ ስለዝነበሩ እንዳመፀ ከይርቡሾም ኣፍቅድ ማለቶም ነበረ ቅዱስ ማቴዎስ ግን ናብ ካልእ ገዳም ከይዱ ኣልቀሰ ኣቦታት ድማ ናብ ሓው ከይዶም ስለዝለመንሉ ፈቐደሉ ስለዚ ድማ ኣብ ደብረ ኣቡፋና መነኮሰ ቁሩብ ጸኒሑ ግን ሓው ያዕቆብ ንሓወይ ዘይኮነት ዓለም ንዓይ ኣይትረብሓንን ኢሉ በረኻኣትዩ በቂዑ ዓረፈ ተሓውን ማለት እዩ ቅዱስ ማቴዎስ ድማ ኣብዚ ገዳም ብፍቅርን ብምእዛዝን እንዳገልገለ ዜና ትግሃቱ ተሰምዐ ነዚ ካብ ሰምዑ ጳጳሳት ሓደ ኣባ ጴጥሮስ ብዘይፍቃዱ ካብ ገዳም ኣውፅኡ ኣብ መንበረ ጵጵስናኦም ተሓጋጋዚ ገበርዎ ንሱ ግን ክሳዱ ኣትሒዙ ተጋድሎኡ ብጾምን ብጸሎትን ቀጸለ ነገር ግን ሰይጣን ኣብ ኣዋልድ ሓዲሩ ፈተኖ ብጣዕሚ ሓዚኑ ነቶም ጳጳስ ኣፋኑኒ በሎም እምቢ ምስ በልዎ ንናይ ክብሪ ልብሶም ናይቶም ጳጳስ ኣውፅኡ ብመቐስ ቀዳዲዱ ኣብ ቅድሚ እቶም ጳጳስ ኣንበረሎም ፈጺሞም ስለ ዝተባሳጨው እዞም ጳጳስ ድማ መዓልታዊ 300 ክሰግድ ኣብ ቤት ከየጸልልን ካልእ ቅኖና ቅፅዓትን ሂቦም ናብ በረኻ ኣሳደድዎ
ቅዱስ ማቴዎስ ድማ ድልየቱ ስለ ዝረኸበ ደስ እንዳበሎ ኸደ ንኽልተ ዓመታት ድማ ናይ ቀትሪ ሃሩር ናይ ለይቲ ቁሪ እንዳተፈራረቆ ቅፅዓቱ ኣብ ዝፈጸመ ግዜ ናይ ፍትሓት ደብዳቤ ተለኣኸሉ ሓደ መዓልቲ ግን ኣብቲ ገዳም ዝነበሩ ሓደ ዝበቕዑ ኣቦ ናይ ማቴዎስ ክብሪ ተገሊጽሎም ናይ ብዙሓት ኣቦ ክትከውን ኢኻ በልዎ ንውዳሴ ኸንቱ ፈጺሙ ዝጸልእ እዚ ቅዱስ ግን ሓዘነ ሰባት እንዳኽበርዎ ስለ ዝተሸገረ ከዓ ነቲ ገዳም ለቐቐ ኣብ ዝኸደሉ ገዳም ድማ ድንቂ ነገራት እንዳረኣዩ ስለ ዝኽበርዎ ኣብ ሓደ ገዳም ዘይቅመጥ ኮነ ካብ ሓደ ናብ ሓደ ይከይድ ነበረ ቅዱስ ማቴዎስ ምስቶም ጳጳስ ከሎ ቅሽናን ሽሞትን ስለ ዝነበሮ ኣብ ገዳማት ይቅድስ ነበረ ካብ ብቕዓቱ ዝተለዓለ ድማ ኣብ ግዜ ቅዳሴ ንማሕበረ መላእኽቲ ይርዮም ነበረ መድኃኒናን ኣምላኽናን ኢየሱስ ክርስቶስ ድማ ህፃን መሲሉ ኣብ ቅድሚኡ ይቕመጥ ነበረ ስለዚ ነገር ድማ ንባዓቱ ከማይ ይፈስስ ነበረ እንዳቀደሰ ድማ ተመስጦ ተደሞ ይመጾ ነበረ ዘወትር ናይ ፈጣሪኡ ጎይትነት እንዳድነቀ ይመራመር ስለ ዝነበረ ሓደ መዓልቲ ቅንዕ እንተበለ 7 ሰማያት ተኸፈተሉ ንእግዚአብሔር ድማ ኣብ ጽርሐ ኣርያም ኣብ ሸውዓይ ሰማይ ልዕል ኢሉ ረአዮ ሰንቢዱ ትሕት እንተበለ ድማ ናብ ታሕቲ መታሕት ተመልከተ በዚ ግዜ ነዚ ዘርአኻን ጎይታይ ኣነ መን እየ እንዳበለ አልቀሰ ኩሉ ግዜ ዓርቢ ድማ ሕማማት ክርስቶስ ብፍላይ መድኃኒ ዓለም ምሽንካሩ እንዳዘከረ ሽንካር ናብ ውሽጡ ጉልበቱ ይከትት ነበረ ንመዓልታ ስለ ዘይውፅኦ ድማ ደሙ ይፈስስ አካሉ መልክዑ ይቅይር ነበረ ድሕሪ ከምዚ ዝበለ ናይ ቅድስና ተጋድሎ ካልእ ጻውዒት ካብ ፈጣሪኡ መጸሉ እሞ ኣበው ኣብ ጸሎት ከሎ መጽዮም ኣሰርዎ እንታይ ገይረኩም ኣቦታተይ እንተበሎም ናይ ግብጺ ፓትርያርክ ኢኻ ካብ ሎሚ ንድሓር በልዎ እንተለመኖም ኣይከውንን በልዎ በሉ ኣይከውንን እንተበልኩም ኢሉ ንመልሓሱ ኣውፂኡ ብመቐስ ቆሪጹ ደርበያ ክዛረብ ዘይክእል ሰብ ክህነት ክሾም ስለ ዘይከኣል ነገር ግን እመቤትና ካብ ሰማይ ወሪዳ ፈታውየይ እዚ ነገር ናይ ወደይ ፍቃድ ስለ ዝኾነ እሺ በሎም ኢላ ሓድሽ መልሓስ ሃበቶ ናይ ግብጺ መበል 87 ሊቀ ጳጳሳት ኮይኑ ስርዓተ ሲመቱ ክፍጽም ከሎ ናይ ወንጌላዊ ቅዱስ ማርቆስ ርእሲ ኣብኡ ስለ ዝነበረት ክንፊ ኣውፂኣ በሪራ ንቅዱስ ማቴዎስ ክትስዕሞ ከላ ኩሎም ረኣዩ ካብ ሰማይ ድማ ማሕበረ መላእክት ኣክዮስ ይግብኦ ኢሎም ክዛረቡ ተሰምዐ ቅዱስ ማቴዎስ ወላ እኳ ፓትርያርክ እንተኾነ ንትሕምርቲ ንቅዳሴን ንካልእን እንተዘይኮይኑ ካብ በዓቱ ኣይወፅን ነበረ ገንዘብ ዘይብሉ ጽቡቕ ልብሲ ዘይለብስ ስለ ዝነበረ እቲ ነዳይ እንዳተባሃለ ክሳብ ሕጂ ይጽዋዕ ኣብ ዘመነ ጵጵስንኡ ብዙሕ ተግባራት ክገብር ከሎ ቀንዲ ግና ናይ እመቤትና ተኣምር ብስርዓት ክንበብ ምግባሩ ብቐዳምነት ይጥቀስ ብዝተረፈ ድማ ንናይ ጎይታና ግማደ መስቀል ናብ ኢትዮጵያ ክመጽእ ዓብዪ ኣስተዋጽኦ ገይሩ እዩ ብዝተውሃቦ ናይ ትንቢት ሃብቲ ድማ ንብሕጂ ዝፍጸም ነገራት ተመልኪቱ እዩ ዝተዛረቦ ኩሉ ከዓ ተፈጺሙ እዩ ኣብ መጨረሽታ ግን ዘሳቅዮ ዝነበረ ናይቲ ወቅቲ ናይ ግብጺ ከሊፋ ወይ ከዓ ክፉእ ሰብ ኣጸዊዑ ኣካሉ ክሳብ ዝደቅቕ ገረፎ ቅዱስ ማቴዎስ ድማ ናብ እመቤትና ገዓረ ድንግል ድማ ወሪዳ ኣጸናኒዓ ከዕርፈካ እየ በለቶ ንህዝቡ ተፋንዩ ድማ በዛ ዕለት ዓረፈ በረከቶም ምስ ኩላትና ይኹን ኦ መድኃኒ ዓለም ክርስቶስ ስለ ፈተውትኻ ቅዱሳን ኢልካ ንንስሓ ሞት ኣብቅዕና እመ ኣምላክ እመብርሃን ድንግል ማርያም ኣደና ንወድኺ ተገዚእና ክንነብር ፍቅር ወድኺ ኣብ ልብና ሓደሪ አሜን ከምውን ሰማዕት ቅዱስ ኣውስግኒዮስ እዚ ቅዱስ ኣውስግኒዮስ ኣብ ውሽጢ ናይ ቅዱስ ንጉስ ቆስጠንጢኖስ ወታደራት ሓደ እዩ ንጉስ ቆስጠንጢኖስ ብጎይታናን ኣምላኽናን መድኃኒናን ኢየሱስ ክርስቶስ ቅድሚ ምእማኑ ንዝኸበረ ቅዱስ መስቀል ኣብ ሰማይ ከብርህ ተመልከተ እዚ ቅዱስ መስቀል ድማ ንንጉስ ቆስጠንጢኖስ ኣብ ዝተገለጸሉ ግዜ ቅዱስ ኣውስግኒዮስ ናብ ንጉስ ቀሪቡ እዚ ናይ ኣምላኽና ናይ ጎይታናን ኣምላኽናን ኢየሱስ ክርስቶስ ምልክት እዩ በዚ ድማ ኣብ ልዕሊ ጸላእትኻ ዓወት ክትረክብ ኢኻ በሎ በቲ ግዜ ካብ ውሽጢ ናይ ንጉስ ቆስጠንጢኖስ ሰራዊት ብዘይካ እዚ ቅዱስ ኣውስግኒዮስ ንናይ ቅዱስ ስም ክጽውዕ ዝደፈረ ኣይነበረን ንጉስ ቆስጠንጢኖስ ኣብቲ ግዜ ገና ይኣምን ስለ ዘይነበረ ንጉስ
ቆስጠንጢኖስ ድማ ዝኸበረ ናይ ቅዱስ መስቀል ምልክት ተጠቂሙ ንጸላእቱ ምስዓሮም ብጎይታናን አምላኽናን መድሓኒናን ኢየሱስ ክርስቶስ አሚኑ ተጠሚቁ ሓቀኛ ክርስቲያን ኮነ። ንቤተ ክርስቲያን ድማ ኣብ ሙሉእ ዓለም ኣኽበራ። ኣምልኮተ ጣዖት ብኣዋጅ ኣጥፍአ። ንዝኸበሩ ናይ ሰማዕታት ቅዱስ ስጋኦም ካብ ዘሎ እንዳምፀአ ኣብያተ ክርስቲያናት ድማ እንዳሃነፀ ብጣዕሚ ጽቡቕ ገይሩ ኣኽበሮም። ቅዱስ ኣውስግንዮስ ድማ ዕድሚኡ 110 ዓመት ክሳብ ዝኾኖ ምስ ንጉስ ቆስጠንጢኖስን ደቁን ነበረ። ድሕሪ ናይ ንጉስ ቆስጠንጢኖስ ዘመነ መንግስቲ ከሓዲ ዑልያስ ነገሰ። ካብ ዕለታት ሓደ መዓልቲ ድማ ቅዱስ ኣውስግንዮስ ኣብ ከተማ አንጾኪያ ኣብ ኣደባባይ እንዳተመላለሰ ከሎ ክልተ ሰባት ተጻሊኦም ክበኣሱ ረኸቦም እሞ ንኽልቲኦም ወገናት መኺሩ ብፍቕሪ ኣተዓረቖም። በዚ ግዜ ሓደ ክፉእ ሰብ ናብ ንጉስ ዑልያኖስ ከይዱ እዚ ኣውስግንዮስ ብናቱ ፍቓድ ገዛእን ፈራድን ኮነ በማለት ሓሰወሉ። ንጉስ ድማ ንቅዱስ ኣውስግንዮስ ፀዊዑ ገዛእን ፈራድን ገይሩ ዝሾመካ መን እዩ በማለት ገሰጾ። ቅዱስ ኣውስግንዮስ ከዓ በዚ ግዜ ንንጉስ ፊት ንፊት ምስ ረኸቦ ኣነስ ንስተጻልኡ ሰባት እየ ዘተዓረቕኩ እምበር ፈራድን ገዛእን ኣይኮንኩን። ነገር ግን ነፍስኻ ኣብ ኢዱ ንዝሓዘ ንናይ እግዚኣብሔር ኣምልኮት ገዲፍካ ንዝረኸሱ ጣዖታት ንምንታይ ትግዛእ? ቅድመኻ ንዝነበሩ ነገስታት ንምንታይ ዘይተመልከትካዮም? ኣነ እውን ከመኻ ወታደር ኮይነ ምስ ቆስጠንጢኖስ 20 ዓመት ነበርኩ፣ ምስ ደቁ እውን ነበርኩ። ካብኦም ድማ ከምናትካ ዝበለ ክፉእ ጠባይ ዘለዎ የለን በሎ። በዚ ግዜ ድማ ንጉስ ዑልያኖስ ኣብ ልዕሊ ቅዱስ ኣውስግንዮስ ብጣዕሚ ተቆጥዐ። ከሰቕልዎን ኣብ ውሽጡ ጎኑ ድማ መብራህቲ የእትዮም ከቃጽልዎን ኣዘዘ። እዚ ቅዱስ ብናይ ጎይታና ስም ነዚ ኩሉ መከራ ተዓገሰ። ንጉስ ዑልያኖስ ንቅዱስ ኣውስግንዮስ ድማ ብዙሕ ኣሰቃዮ። ኣብ መጨረሽታ ድማ ምስቃዩ ኣብ ሰልቸዎ ግዜ ንርእሱ ብሰይፍ ክቆርጾ ኣዘዘ። ወታደራቱ ድማ ክስይፍዎ ኣብ ዝመጹ ግዜ ቅዱስ ኣውስግንዮስ ክሳብ ዝጽሊ ቁሩብ ክዕገስዎ ሓተቶም። ጸሎቱ ኣብ ዝፈጸመ ግዜ ድማ ክሳዱ ይሕሊፉ ሃቦም፣ ብሰይፊ ድማ ቆረጽዎ። ናይ ሰማዕትነት ኣኽሊል ድማ ኣብ መንግስተ ሰማያት ተቐበለ። ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። 5 ጥሪ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኣባ ማቴዎስ፣ ቅዱስ ኣውስግንዮስ ኣረጋዊ ሰማዕት፣ ቅድስቲ እስክንድርያ፣ ቅድስቲ ኣውስያ ሰማዕት። ወርሓዊ በዓላት ድማ ቅዱስ ጴጥሮስ ሊቀ ሐዋርያት፣ ቅዱስ ጳውሎስ ብርሃነ ዓለም፣ ኣቡነ ገብረ መንፈስ ቅዱስ፣ ቅዱስ ዮሃኒ ኢትዮጵያዊ፣ ቅዱስ አሞኒ ዘነሒሶ፣ ቅድስቲ ኣውጋንያ ሰማዕትን ጻድቅን። አሜን። በረከት ናይ ኩሎም ቅዱሳን ጻድቃን ናይ ስንክሳር ዕለት 5 በረከት ምሕደረና አሜን። ከምኡውን ናይ ዕለት 6 ጥሪ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቸርነትን ምሕረትን ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ ምስ ኩላትና ይኹን አሜን። ስንክሳር ጥሪ ጎይታና ናብ ቤተ ግዝረት ብምእታው ናይ ኦሪት ሕጊ ዝፈጸመሉ ዕለት እዩ። ብጸለቶም 4 ሙታን ብሓደ ግዜ ካብ ሞት ዘተንስኡን ዓመት ከዓ ኣብ ናይ ዕረፍቲ በዓሎም ሶሃባ ኣብ ዝበሃል ቦታ ቆይሞም ኣብ ዝጸለይሉ ወሓዚ ዓሳ ካብ ሰማይ ዝዘንበሎም ኣቡነ ኢዮስያስ ልደቶም እዩ። ሰማዕት ቅድስቲ ኣርሴማ ኣዴናውን ልደታ እዩ። ጻድቅ ኖህ በዓለ ዕረፍቱ እዩ። ነቢይ ቅዱስ ኤልያስ ብእሳት ሰረገላ ዝዓረገሉ ዕለት እዩ። ቅዱስ ባስልዮስ ቀዳማዊ ዘቂሳርያ ዕረፍቱ እዩ። ከምኡውን በዚ ዕለት ስንክሳር ኣብ በረኻ 60 ዓመታት ዝነበሩ ኣባ ሙሴ ዓረፉ። እዞም ጻድቅ ድማ ናይ ቅዱሳን ልቦና ካብ ምርኣይ ዝተለዓለ ኣድነቑ። ገጾም ድማ ተለዊጡ ከም እሳት ፈሓም ኮነ ኢሉ ብሓፂር ዝገለጾም ኣባ ሙሴ እውን ዕረፍቶም እዩ። በረከተ ምሕደረና ናይ ኩሎም ቅዱሳን አሜን። በዓለ ግዝረት ጎይታና ናብ ቤተ ግዝረት ብምእታው ናይ ኦሪት ሕጊ ከም ዝፈጸመ ንብዙሓት ጎይታና ናብ ቤተ ግዝረት ዘይኣተወን ከም ዘይተገረዘን ይመስሎም ነበረ። ንሶም ከም ዝሓሰብዎ እንተዝኸውን ነይሩ ኣይሁድ ዓብይ ምኽንያት መርኸቡ ነይሮም። ጎይታና ግን ናይ ግዝረት ሕጊ ፈጺሙ ልሳነ ዕፍረት ሐዋርያ ቅዱስ ጳውሎስ
ጎይታ ክርስቶስ ብስጋ ግዝረት ተቀበለ ንአቦታት ዝተውሃበ ቃል ኪዳን ምእንቲ ክፍጽም ኢሉ ከም ዝተዛረበ ጎይታና ንዓና ኣብ ክንዲ ግዝረት ናይ ክርስትና ጥምቀት ሃበና ናይ ፋሲካ ቅጫ እውን በልዐ ኣብ ክንድኡ ከኣ ኣማናዊ ስጋኡ ደሙን ሃበና ዝኸበረ ወንጌል ሻምናይ መዓልቱ ኣብ ዝተፈጸመ ጊዜ ድማ ነቲ ህፃን ክገዝርዎ ወሰድዎ ከይጠነሰቶ መልአኽ ከም ዘውፅኣሉ ንስሙ ኢየሱስ በልዎ ከም ዝበለ ንጽህቲ ድንግል ማርያም እመቤትና ማርያም ንጻድቅ አረጋዊ ዮሴፍ ከምቲ ሕጊ ንወደይ ክገርዞን ስም ድማ ክንሰምዮን በሊሕን ፈላጥን ዝኾነ ዝገርዝ ሰብ ኣምጽኣለይ በለቶ አረጋዊ ቅዱስ ዮሴፍ ድማ ከይዱ ዝገርዝ በዓል ሞያ ኣምጽአ እቲ በዓል ሞያ ድማ ነቲ ህፃን ንጎይታና ኣብ ኢድ ኣድኡ ኣብ ዝረኣየ ጊዜ ምእንቲ ክገርዞ ኢሉ ነዚ ህፃን ብምጥንቃቕ ሓዝዎ በሎም እቲ ህፃን ጎይታ ኢየሱስ ድማ አንተ በዓል ሞያ ገራዚ ንደመይ ከየፍሰስካዶ ክትገርዘኒ ትኽእል ኢኻ ብዘይካ በታ ዕለት ኣብ ካልእ ጊዜ ደመይ ኣይክፈስስን እዩ ጎነይ ብኹናት ምስ ወግኡኒ ኣብታ ጊዜ ማይን ደምን ክፈስስ እዩ ንኣዳምን ንዝኣምኑ ደቁን መድሓኒት ክኸውን እዩ በሎ ጎይታና ነዚ ዝተዛረቦ እቲ ገራዚ ኣብ ሰምዐ ጊዜ ድማ ብጣዕሚ ተደነቐ ንኣቑሑቱ ኣኪቡ ድማ ተሲኡ ኣብ ትሕቲ ህፃን ሰገደ ኣብቲ ጊዜ ድማ እቲ ላማ ኣብ ኣእዳው ከሎ መኺኹ ከማይ ኮነ እቲ በዓል ሞያ ድማ ክብርቲ እመቤትና ካብ ኣንስቲ ተፈሊኺ ዝተባረኽኪ ኢኺ ናይ ማህፀን ክፍረ ከዓ ዝተባረኸ እዩ እዚ ወድኺ ስልኡ ነቢያት ትንቢት ዝተዛረብሉ ወዲ ህያው ኣምላኽ እዩ በላ ህፃን ድማ መሊሱ ነቲ በዓል ሞያ ኣነ እየ ከተገርዘኒ ድኻ ወይስ ገዲፍካዮ ወይስ ናይ ኣቦታት ከም ዝገበርዎ ኣነ ክገብር በሎ እቲ በዓል ሞያ ድማ ናይ ኣቦታትካ ኣቦታት በዓል መን እዮም በሎ ህፃን ጎይታና ድማ አብርሃም ኢሳቅ ያዕቆብ ናይ ኩሎም ህዝቢ ኣቦታት ዝኾኑ እዮም ንዖም ድማ እዚ ግዝረት ኣቐዲሙ ካብ ኣቦይ ተዋሃቦም በሎ እቲ በዓል ሞያ ድማ ኣነ ምሳኻ ክዛረብ ኣይክእልን ኣብ ህልውናኻ መንፈስ ቅዱስ ኣለሞ በሎ ኣብቲ ጊዜ ድማ ህፃን ጎይታና የዒንቱ ናብ ሰማይ ኣቕኒዑ ኦ ኣቦይ ንአብርሃም ንይስሐቅ ንያዕቆብ ኣቐዲምካ ግዝረት ዝሃብካዮም እታ ግዝረት ሎሚ ንዓይ ሃበኒ በለ ኣብቲ ጊዜ ብዘይ ኢድ ኣብ ስጋ እቲ ህፃን ግዝረት ተገለጸ ናይ እመቤትና ድንግልናኣ ከይተለወጠ ካብ ናይ ድንግል ማህፀን ከም ዝወፀ ናይ ጎይታና ግዝረቱ ድማ ዘይምርመር ኮነ እቲ በዓል ሞያ ገራዚ ነዚ ተኣምር ኣብ ዝረኣየ ጊዜ ናይቲ ህፃን ነገር ኣብ ሰምዐ ጊዜን ብጣዕሚ ኣድነቐ ኣብ ትሕቲ እግር ጎይታናን ኣምላኽናን መድሓኒናን ኢየሱስ ክርስቶስ 3 ጊዜ ሰጊዱ ብሓቂ ንስኻ ወዲ እግዚኣብሔር ናይ እስራኤል ንጉስ ኢኻ በሎ ድሕሪኡ ካብ ናይ ጎይታና ካብ ተኣምራቱ ዝረኣዮን ዝሰምዖን እንዳተዛረበ እንዳመስከረ ናብ ቦታኡ ኸደ ጎይታና ብምሕረቱ ካብ በዓሉ በረከት ይኽፈለና ቸርነት ምሕረቱ ምስክላትና ይኹን አሜን ከምኡውን መናኔ መንግስት ኣቡነ ኢዮስያስ ትውልዶም ሽዋ ክኸውን ከሎ ወዲ ንጉስ ዓምደ ጽዮን እዮም ጥሪ ዕለት 6 ክውለዱ ከለዉ ቅዱሳን መላእኽቲ ከቢቦሞም ተራእዮም እዮም ወዲ ንጉስ እኳ እንትኾኑ ኣብ ዓለም ነጊሶም ምንባር ንዒቆም ብምምናን መጀመርያ ናብ ሃይቅ እስጢፋኖስ ገዳም ኣተው ኣቡነ ኢዮስያስ ኣብ ሃይቅ ገዳም ን14 ዓመታት ብዓብይ ተጋድሎ ነበሩ ኣብ እውን ብሉይን ሓዲስን መጽሓፈ መነኮሳትን መጽሓፈ ሊቃውንትን ኣጠናቂቆም ተማሂሮም እዮም ብድሕሪኡ ከዓ በትእዛዝ እግዚአብሔር ናብ ትግራይ ደብረ በንኮል ገዳም ከዱ ኣብ ደብረ በንኮል ከዓ ብዓብይ ተጋድሎ ነይሮም ብኢድ ዓብይ ኣቦ ኣቡነ መድሃኒነ እግዚእ መንኮሱ ቆቢዕ ዝተቀበሉ ግን ካብ ኣቡነ ተክለ ሃይማኖት እዮም ኣቡነ መድሃኒነ እግዚእ ከዓ 7 ዓመት ምስኦም ድሕሪ ምጽናሖም ንኣቡነ ኢዮስያስ ወንጌል ዘይሮም ክሰብኩን ገዳም ክግድሙን ብምእዛዝ መሪቆም ኣፋነዎም ኣቡነ ኢዮስያስ ከዓ ናብ ዓድዋ ኣውራጃ ሎሚ ብስሞም ናብ ዝተጸውዐ ገዳም ከይዶም ኣብቲ ቦታ ብተጋድሎ ነበሩ ነቲ ገዳም ምስ ገደሙ ድማ ብዙሓት መነኮሳት ኣፍርዮም እዮም እዞም ጻድቅ ኣቦ ዘፍለቅዎ ጸበል ብፈዋስነቱ ዝተፈልጠ እዩ በብዓመቱ
أب علة عرفتم نحاسي علة شدشته صهابا أب تبهال بوتا قيمم أب تصليلو وحازي عساك أب سماي يزنب إيو إذي كأكساب حجي ببعينتو نحاسي علة شدشته بقلتي إنا ترآية يركب بركة محضرنا أبناء إيو سياسن كهاديان بركة محضرنا أمين أبناء إيو سياسن كهاديان يهونو أرماويان بياس ችግራቸው ጻድቁን በጸሎት ቢያመለክቱ ከየት እንደመጣ የማይታወቅ ነጭ የንብ መንጋ መጥቶ አረማውያንን አንጥፍላቸዋል በአምሐርኛ ማለት ነው። ጻድቅ አቦና በጸሎቶም 4 ሞታን በሓደ ጊዜ ካብ ሞት ተተንስኡ ዓብይ አቦዮም ኣብ ውሽጢ ገዳሞም አባዓት መዓልቲ በዓሎም ገድሎም ክንበብ ከሎ አጋንንቲ ካብ ልቦና ሰብ ከም ዶሮና በኒኖም ይጠፍኡ ነበሩ። ነዞም ጻድቅ አቦና ከም ሓጋዚ ኮይኑ ዘገልግሎም አንበሳ ነበሮም። ናብ ገዳሞም መጺኡ ንመካነ ዓጽሞም ዝተሳለመ ክሳብ 14 ትውልዲ ዝበጽሕ ከም ዝምሕረሎም ጎይታና ቃል ኪዳን ኣትሎም እዩ። ንወዱ ብስሞም ዝሰየመ እንተሃለወ ገጽ ሰይጣን ፈጺሙ ከም ዘይርኢ ገድሎም ይዛረብ። ረድኤት በረኻቶም ይሕደረና ገዳሞም ንምስላም ድማ የብቃዕና። አሜን አሜን አሜን። ከምኡውን ሰማዕት ቅድስት አርሴማ ልደታ እዩ። ካብ ወገን ክቡራን ካህናትን ሓያላትን ነገስታት ዝኾኑ ቴዎድሮስ ዝስሙ ሰብኣይ ነበረ። ንሱ ሓንቲ ካብ ወገን ስዩማነ ቤተ ክርስቲያን ርቱዓነ ሃይማኖት ዝኾኑ ሊቃነ ጳጳሳትን ካህናትን ዝኾነት አትሮስያና ዝስማ ብርኽቲ ሰበይቲ ድማ ተመርዓወ። ክልቲኦም ፍርሓት እግዚኣብሔር ዝነበሮም ጻድቃን ነበሩ። ክሳዕ ዕድመ እርግና ዝበጽሑ ክወልዱ ዘይክእሉ መካናት ድማ ነበሩ። ኣብ 30 ዓመት ዕድመኣ ከዓ ናብታ ብስም ስሞም ዘጸውዕ ንዕኡ ዘስምር ወዲ ድዩ ጓል ውላድ ክህቦም ብስነ ምግባር ተጊሆም ወትሩ ይጽልዩ ስለ ዝነበሩ ናብ እግዚአብሔር ድማ ብረድኤቱ በጺሕዎም ሓንቲ ቅድስቲ ውላድ ሃቦም። ስማ ድማ አርሴማ ሰመይዋ። ኣብ 30 ዓመት ዕድመኣ ከዓ ናብታ ብስም እግዝእትነ ቅድስት ድንግል ማርያም ትጽዋዕ ቤተ ክርስቲያን ወፈይዋ። ቅድስቲ አርሴማ ካብ ህፃንነታ ጀሚራ ቅዱሳት መጻሕፍቲ ተጽንዕ ብጾምን ብጸሎትን ተወሲና ድማ ትጋደልን ተገልግልን ነበረት። ቅድስቲ አርሴማ ጓል 15 ዓመት ኣብ ዝነበረትሉ ጊዜ ከሓዲ ንጉስ ዲዮቅልጥያኖስ ዝምርዓዋ መልክዐኛ ጓል ስኢሎም ከምጽሉ ንሰራዊቱ ናብ ኩሉ ግዝኣቱ ኣዋፈረ። እዞም ዝተለኣኩ ወታደራት እናኾለሉ ኣብ ሃገረ ሮሜ ኣብ ትርከብ ደብረ ደናግል በጽሑ። ካብ ኩለን ኣብኡ ዝነበራ ደናግል ከዓ ንቅድስቲ አርሴማ ብመልክዕ ዝበልጻ ስለ ዘይነበረ ብመልክዓ እናተደነቑ ስኢሎም ንስእላ ንንጉስ ዲዮቅልጥያኖስ ለኣኹሉ። ንጉስ ድማ ስእላ ርእዩ እምብዛ ተሓጐሰ። ኣብ ኢዱ ከም ዘእተዋ ተኣማሚኑ ከዓ መርዓ ቆጺሩ ንኹሎም ነገስታትን መኳንንትን ዓደሞም። ነዚ ዝተገብረን ክግበር ተቆጺሩ ዘሎን እንተን ደናግል ምስ ፈለጣ ካብቲ ደብረ ደናግል ወፂአን ሃዲመን ኣብ ግዝኣት ንጉስ ድርጣድስ ሃገረ አርማንያ ኣብ በረኻ ጫካታት ተሓብኣ። ኣብዚ ቦታ እዚ ብጠቕላላ 75 ሰቦትን ኣንስትን ካብዚኦም ከዓ እዘን 39 ደናግል ኣንስቲ ብጥሜትን ጽምእን ብስእነትን ሽግርን ይነብሩ ነበሩ። ኣብዚ ምድረ አርማንያ ድማ ምህላዋ ዝሰምዐ ንጉስ ዲዮቅልጥያኖስ ካብ ዘላቶ ረኺቡ ክሰደሉ ንንጉስ ድርጣድስ ኣዘዞ። ንጣዖት ዝሰግድን ኣብ ፀሓይ ዘምልኽን ንህዝበ ክርስቲያን ዘሳቕን ዝስይፍን ዝነበረ ንጉስ ድርጣድስ ኣብ ግዝኣቱ ንዘላ ቅድስቲ አርሴማ ወተሃደራቱ ልኢኹ ምስ ምስኣ ዝነበራ ቅዱሳን ደናግልን ኣምጽኣ። ንጉስ ድርጣድስ ቅድስቲ አርሴማ ብመልክዓ ተማሪኹ ንዓለማዊ ሓጎስን ስጋዊ ድሌቱን ተመነያ። ኣብ ጣዖቱ ከስግዳ እውን ብዙሕ ፈተና እሞ ቅድስቲ አርሴማ ግና ኣብ ሃይማኖታ ጸኒዓን እዚ ዓለም እዚ ምስ ፍትወታቱ ሓላፊ ምዃኑ ኣሚናን ንኣታቶምን ንኣህዛብን ንምስክር ምእንቲ ክኸውን ብኣይ ምኽንያት ምእንታይ ናብ መኳንንትን ነገስታትን ክትወሰዱ ኢኹም
ዝበሎ ቃል ወንጌል ዘኪራን ምእንቲ ስመ ክርስቶስ ሰማዕት ክትከውን በሃገት ንጉስ ድርጣድስ ብመንፈሳዊ ጽንዓትን ትብዓትን ቅድስት አርሴማ እምብዛ ተናደደ ተቆጥዐ እሞ ምስ ኩሎም ህዝበ ክርስቲያን ከዓ ብጥሜትን ዋዒ እሳትን ብዙሕ አጋፍዓን አሰቃያን ንነቢ ዳንኤል ከዓ ካብ አናብስ ንሰለስቱ ደቂቅ ካብ እቶን እሳት ዘድሓነ እግዚአብሔር አምላኽ ኣብ ኩሉ መከራኦም የጸናንዖምን የድሕኖምን ነበረ። ንጉስ ድርጣድስ ከምቲ ዝተመነዮ ስጋዊ ድሌታቱን ሰይጣናዊ ስርሑን ስለዘይሰመረሉ ኩሎም ክስየፉ አዘዙ። እተን ደናግል ክስየፋ ከለዋ ቅድስት አርሴማ ቃል እግዚአብሔር እናጠቀሰት ትምዕደንን ተጸናንዕንን ነበረት። ነተን ሰማዕታት አክሊል ክብር ካብ ሰማይ ክወርደለን ከሎ እናረአየት ናታ ተራ ብጸሎትን ብሓጎስን ትህወኽ ነበረት። ኣብ መወዳእታ ኪዳነ ተካየድኩ ምስለ ህሩያንየ ምስለ ኪሩይየ ኪዳን ኣተኹ ከም ዝብል ካብ ጎይታናን አምላኽናን መድሓኒናን ኢየሱስ ክርስቶስ ቃል ኪዳን ምስ ተቀበለት ንጉስ ድርጣድስ ኢየሱስ ክርስቶስ ቃል ኪዳን ምስ ተቀበለት ንጉስ ድርጣድስ ርእሳ ክትምተር አዘዘ። እቶም ወታደራት ድማ ብገመድ ስሒቦም ርእሳን መልሓሳን ቆረጽዋ። ክልቲአን ኣዒንታ ጎጥጒጦም ብምውፃእ እውን ንኣካላታ ብብንእሽቶ መተርዎ። ኣብ 29 መስከረም ድማ ብሰይፊ ክሳዳ ቆሪጾም ብሰማዕትነት ኣሕለፍዋ። ካብ ክሳዳ ድማ ደምን ማይን ጸባን መዓርን ከም ዘንጠብጥብ ዝናመ ክረምቲ ናብ 4 መዓዝን ወፀ። ንቅድስቲ ነፍሳ ከዓ ቅዱሳን መላእክቲ ብይባበን ብዝማሬን ብክብርን ተቀቢሎም ኣብ ቦታ ዕረፍቲ ኣእተዋ። በረከታ ናይ ቅድስቲ አርሴማ ኣዴና ምስ ኩላትና ይኹን አሜን። ናይ ኩሎም ምስተን ደናግል ዝነበሩ ብድምር 72 ሰባት ረሳኦም ኣብቲ ቦታ ተረፈ እሞ መሕደሪ ሰይጣን ዝኾነ ንጉስ ብእግዚአብሔር ተቐፂዑ ኣእምርኡ ጠፊእዎ ምስ ኣራዊት ይነብር ነበረ እሞ ድሓር ግና ብጸሎት ቅዱስ ጎርጎርዮስ ናብ ልቡ ተመሊሱ ብእግዚአብሔር አሚኑ ናይዞም ቅዱሳን ሰማዕታት ኣዕጽምቲ ኣኪቡ ኣብ ጽቡቕን ፍሉይን ስፍራ ኣቐመጦ። ድሕሪ ግዜ ድማ ብብስሞም ቤተ ክርስቲያን ተሃኒጽሎም ካብዚ ቦታ ብዙሕ ተኣምር ተገብረ። ቅድስቲ ቤተ ክርስቲያንና ከምዚ ዝክረ ጻድቅ ለዓለም ይህሉ መዝሙር ዘዳዊት 112 ፍቅዲ 6 ዝብል ቅድስቲ አርሴማን ካልኦት ቅዱሳንን ብሰማዕትነት ዝዓረፉላ 29 መስከረምን ቅዳሴ ቤታ ንቅድስቲ አርሴማ 6 ታሕሳስን ድማ ትዝክሮን ተኽብሮን እያ። አሜን። በረከት ረድኤት ናይ ቅድስቲ አርሴማ ናይ ኩሎም ምስኣ ዝተሰየፉን ድማ በረከቶም ይሕደረና። ዝወደቀ ዝነጠበ ቃል ኮነ ዜማ ኩሉ ድማ ካብ ኣናብባ ፊደል ድማ ብኣፈ ቅዱሳን ትጓ መላእክቲ ተኣረመለይ። አሜን አሜን ወአሜን ይሁን ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ ጊዜ ውስተ መንሶት አላድነነ ወባልሐነ ኩሉ ኩይስ መዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ